أنا حوارتايا مسراجن مدفعن مواقر زي كونس ليجاسون أتحسسون كل زي خاطرينها أرقايا عوردا منام حلفت الخون من ديو توم عقم لي ولهم سنة مقبار لي ولهم محبر سوي بايتا لي ولهم مزحت يفزيس أما محبر سب زي لبحال أخبره تعيش موديل لبحال شيخوني ما سينقالي رخوة لبل نقراتي اللي قربوا له سو دولة إن بتعمل بتصرح الخوان تاي ناقور إلك هتحسب قال لخان إشتاي 5 اللي خايفة تخام على تيو كما قلت وصلت له عبيت شاناتو إيزم ما تورست مسيلهم يوم قالوا لبانا قاب زريون سميت مسكدو كنت أمس هو زي بارر كوز وزنا رسوي حزب الدور ده مس دبلوماسية تات كير راخب مس أمباسادرات كير راخب عقيتهمو أبانات نايل بحال سبعي علن ناي محبر قدسان أبالي من رمضان سوايجي قال سخ قبرا يخلا ناي حوار لنا مالك تانا حوار تايا مسراجن مدفعن مواقر زي كونس ليجاسون أتحسسون كل نتي تقراي الساعة الحيدية زيادة مان في ستا عند علامة زيادة كبنا زيادة مقبار دما أنتو طلعون يركم ناوشتي قالسي مدقينا هنقرد النمبر ناوشتي خنصحوا يبنا قالسنا ندقي خوهم زلو ندقي نمن نتحيلي قلتات كلونا يغل أنا نتقوع السنف كون خليه كورم جوز كون خليه كورم كبوهام كمهر عدل كوهاب نخلله تزي كوينو كورم جوزيو قوع السنفيو نتوشت زلو ناي بوليتيكا وسلفتات ويكلز بهالبارتي بتعمي صفحات اللوئيو كلز بحر بارتي بخمسة ولا يزيد معكني أيقونة نزيب بيت مخرزي معكني زخانة يكون بوليتيكا وسلفي زخانة يكون محاورات سيك محاورات وزياتي زلوا زخانة يكون والكسر وزياتي زلوا ولا دروب اوف واتر تكون نتوجيله خاولوتو خاو أمرو نتوجيله نساق زغورق قال سياتا زي خاطرينها أرقايا عوردا منام حلفت الخون من ديو توم عقم لي ولهم سنة مقبار لي ولهم محبر سوي بايتا لي ولهم مزحت يفزيس أما محبر سب زي لبحال أخبره تعيش موديل لبحال شيخوني لمن تعلم زيهم تحاريهم تغير ما هذا كل شيء هيداك مرس من إلى آتومية من ملاك هم تصمموا هيدا كاو آتوم بتعمي الزيوم لحي سوا سلطانتهم exercising power over people لما dehumanizing you control اللي قبرك and along the way لما تقمنيهم إذا يوم قريفنا أتهم سئلهم purely ولا أساس على سالكم لدقوا في سوات ما إلا هم بعلو كده نسألنا أي لقبا because مويتها تجفجفها توديها إندجنا هاي اسم تفوتيه عايزش تطويله همسة لمن تأيوم لي حسول له تخويهم يوم what happened حملوا إزيس حملوا اللي وره لهم تمالكو جينوسايد يبل كخلكو ساتو نياتو الجنكون يو خزنا أما تقولي blindness أورنت حزومس أولا فسر شعبية ملأ خوينوس كن فوسيو جنرات وزيو شعبية شفشفوا يفلتي قتلي بلبل لا أوردلو فانو أكسون شفشفا كحيد خاص مش شعبية تختل لها ما يكاد شفشفا تخدل لها مالك بسفانو تقطن تلها إزي حالة بلايندنس تأيو خوينو ملقاء خد دنس إزيس كدنس الله يقبع اليوم تايل بحال ما نمكو كاود حاتو إس كنتي تيكو إلكا كنتي تيو ما نم كوري موجوز فلتك دماغ نسوي لك أو واحد شابل لك أيوة بالك أو واحد شابل لك هيوت لك ما تقوي لا اللي هو تقولنا لا السيستم التسرح له مجدي هذي قدامي نصير خيري توم أولش تللو كل عالم كله مش تبخ لو سبعة تحليو كاولت قايروا له سبعة تحليو يخرجوا يشفشفوا الله فورمولا اللي يبعلوا وقالوا خاله ريتوال اللو سنة ساعات اللو هم ملكيو بقى اللي هون نقدر تمثلس وديهم خلي بريت اللي هون أيو أوتوماتيكي وديهم يلتفلها واقع خيرك ديومانايز يقرك يلتسلك ما سينقالي رخوة لبل نقراتي اللي قربوا له سو دولة إن بتعمل بتصرح الخوان تاي ناقور إلك هتحسب قال لخان إشتاي 5 اللي خايفة تخام على تيو سلازي حزب تقراي اللي قبر له صراحتي فلتيو ما أسي مكفاف عديتات مبكاي محاورة سم مجنا كاف تقراي كيوت سم خلكال سراويت مسلطان معطاء السودان مسداد خمتات لول نقراتي سلازي دولة إن بتعم بيزي تتوايلو حزي سو ما نسي مكفاف دي بيزي خوينو عديتات من بعد بيزي الخونالله تمحور السبت أركبل كعدون كينبر كعدون وصي كيخيد بمخلكال دي بيزي خوينو سلازي أو الخونة كلا مديو موس كلا الحلول المسل دورة إن بتعم بيزي خوين خلو خلو مغناتهم كالي كم
خم تسولو لو خم ناي تقرأ كل المنجستي من محدار بريزيدنت يلي لو وقع حزب تقرأ ناي تقرأ بريزيدنت خوانكا تأخذ صرح مالتي تأخذ قبر تأينا دبلوماسي خاطر السالت مسينو مقاش خاطر رخب مسماني خاتمكر مسينو محاولة سوي خادرش ملي خاتمات منم لسرح ناي بريزيدنت النسرح حزب تقراي اللي أب تقراي اللي سرح حزي بتاجوار فقودو طابع فقودو قشت فقودو خاتماتات أنقول إن عصخا جزا ندام كححخا فقودو ماتشلوت فقودو بتخسيان فقودو قال كره عطقات اندحسددكا مناسي بحيل مقفاف اديتات مبكاي الاسر سوات مأسار كيلاتات معصاو سكاي يوص مخلكالي تزي دورتين حزب طعم بيزي تيلكمنا سلازي او لخونه كيلا مديبكم وس بقى سيمون افط منجح يزو يحل له كيلا مالتي كخون بقى اول حلفه ناي بريزيدنت لخونه سو كسرح صراحه حزب تقراي اللي تايل قبر له مالتي اينا يصقم يلك على أينا شجر يفتح له أينا محور سب حمام يلفوش له تايل قبر له مالتي دورت الحز سرح بزح هو ماله فزفترت اللي خونه افتن زخونه عطو لخونه خادر خسر حن سرحتي تمدبو او يسرحت هاليو طمن جحيزو فقد عشاي غويت هاليو مستم من اسبينا يقولوت كخويوا كيلا عاطو اندحر من اسكي وصخل كل هاليو فقد طابع فقد قشت كيدو مس ولدي اغتاغت هاليو نغرنا معتو بيزي كون خليبو عين ترينايو كالي ግን حزي ام مقله دبر صين كسرح لخل كصمدل لخل بيزي خغورو لخل ناي بوليتيكا سرح الله إلى أمر يعني تأيك صار مالتي زي مخناتو حزم مقالة كو بوليتيكا يلي بوليتيكا حملة يهلوكا غيرهم حزم مقالة دبلوماسية يلي أما مقالة المتسأل خير قاشا يلي توقع وساب يلي تأكوا محبر ساب يلي أما مقالة بتقرأ حزنيو مناسي مقفاف مس مناسي مقاي مسدتات مقاي سب مأسار سب مفتاح كلا معطاو كلا مخفاتيو سوزي دورتين بيزين نحر لخوان كوينو كابزين حادين يقبر له مالتي سوزخمتم خالوت ناي سراويت أولات وي كادرساتو وي طمنجا وي زنار حزو فقد قشت زورور بله مالتي كخون وي كعخمت حد ساعات لطرطرو يلي باكل مالتي خاب تغراي وصا خوينو له مالتي سلازي كاول حلفه ترجم كله يخلي او ساعات دورتين كصمدل لخل ناي بوليتيكا صراحه اما قله يلي مخناتهم اما قله حزب بوليتيكا يلي اما قله حزب هدفي ني طمنجا اني حيلي اني سلازي دورتين بيزي بتعمل خون تخونون نسن سرح له معناتي كخون سو نام للشانه تغيركم لهم سلازي لخونا جو لخونا كله هيكم يحل له تخونون نغرنا بقلت باي بريزيدنتيه بوليتيكيا اللي سو ايسي حزي كتمدلو بيزي لخونا له نماسينغا خركب كسع لي يخلل بركي بسرح خوطرلو مخناته يردني تاي سرحني حزم مقاله تقرا تاي سرح دورتين بسر تاي يقبر له معناتي دورتين مالت كم تحز سلوقعو نايت خلل بريزيدنت ندحر خوينو بوليتيكا ندحر خوين سرحو حزب بوليتيكا ني ما تري مقاله تاعين بوليتيكا ني مسمان تاي وقع له مالتي تاي فحس له مالتي سؤال كازي لا يربح دراما يكون تا وانا مخنات مثلا انا ما سينغا اقدمون كلير غيري قد محزيد قعزو تاعنا عقفون بمخناتي ندورتين ناي كلل تግራይ بريزيدنت ወይ ከዓ ርእሰ ምምሕዳር ገይሩ ክረኽቦ ከውግዖ ኣፍልጦ ክህቦ ኣይደል ምክንያቱም ናይ ኣሜሪካ ኤምባሲ ደጋጊሞም ግልጽ ገይሮም እዮም ንሶም ዝፈልጥዎ ኣብ ትግራይ ዘሎ ምምሕዳር ግዝያዊ ምምሕዳር እዩ ፕሪቶሪያ ዝወለዶ ግዝያዊ ምምሕዳር እዩ ንዑ ከዓ ክመርሕ ደብረጽዮን ብዝኾነ መስርሕ ሕጋዊ ቅቡል ኮይኑ ክመጽእ ይኽእል እዩ سلازي ندورتين كرخوت خوينو كم ناي حوحات لك أمبر خوينو فتا حاولت بيت صحفتي يخرخو لخيل أبدا جنبيرو خالي سوي كرخو لخيل مات صبو مخنيات دورتين ويت يقو واي فقدوا اللي مالتيو نحوحات بيت صحفت حلاف طرح خوينو نماسينغا خوقعو ويكع شعبيا كخر يلو فرح لا مالتيو مسماسينغا تترعيفو تتلعيلو فيديو نحر تقريتو نصومنا ياسمر حلقتو بزح لي يحقوس ناقر سلال خو سلازي طايتا غيرو ما أخلى لا ناقر يوم كمرت مكرم نخلهم لي حقوسون لي يقيمون مفتاح مصيدم لازم نتعد هذه تيك توك جميرة مالله تأت بها حنت ولا بس تجارو زركا ولا حز سميت كما قلت وصلت له عبيت شاناتو إزم ما تورست مسيلهم يوم قالوا لبنا جاب زريو سميت مسكدو كنت أمزخون تزريو وزلهم أفعال صريات بتيهم دكيسون يرئون مالتي بزوح جودي أو تجمير زني مالتي بلعوا حد الرأي كألنيا سأن كذي بالكا أبوها هفتم نخا هفتم حاوكا بيت السبكا
ዝብላዕ ስተ ዘይሰኣንካ ካብ ዘሊልካ ኸድካ ዶ ናብ ኣዲስ ኣበባ ናብ ልመና እተይ ውርዲትኩ እዩ ሰበይትካ ገዲፍካ ወይ ሰብኣያ ገዲፍካ ኣቦኻ ይንኻ ገዲፍካ ውላድካ ገዲፍካ ወለድካ ገዲፍካ እሞ ብዘይረብሕ ፖለቲካ ተሸዊድካ ዶ ይኽየድ ናይ ትግራዋይ ባህሪ ኣብ ዝኾነ ግዜ ናይ ትግራዋይ ባህሪ ዘይኮነ ልምዲ ዘይኮነ መግለፂ ትግራዋይ ዘይኮነ ሕዚ ይካየድ ኣሎ ማለት እዩ ሕጂ ካብ ትግራይ ዝወፅእ ዘሎ መንእሰይ ይኹን ካሊእ ከምኡ ከይኸውን ናይ ፖለቲካ ስራሕቲ ዶ ሰሪሕኩም ናይ ሚድያ ስራሕቲ ዶ ሰሪሕኩም እንታይ ትግምግሙ ዝብል ከምቲ ሓንቲ ወይ ዝበልኩኻ እቶም ትግራይ ዝነበረ ናይ ክሕደት ሓይሊ እቶም ብምልኦም በትርታት ሒዙ ስለ ዝነበረ እቶም ንህዝቢ ንረኽበሎም ሚድያታትን ማዕኸናትን መንገድታትን ብምልኦም ዓፅዩ ዳርጋ ሒዙ ብዙሕ ናይ ረኣያ ምቕያር በተለይ ኣብቲ መንእሰይ ሓይሊ ብዙሕ ጉድኣት ኣብፅሑ ይፀኒሑ ማለት እዩ ብቅርሺ ዝተሓገዘ በጠቕላሊ ፖለቲካዊ ተሓሳስባን መልእኽትታትን ብደንብ ዝተቐረፁ ትግራይ ዘፍርሱ ኣቐዲሙ ተዳልዩ ዝሰርሑ ስለ ዝነበረ ፀገማት ነይሩ እዩ ማለት እዩ ንሕና እውን ክንሰርሖ ዝግበአና ክንሰርሕ ነፃ ኮይንና ክንንቀሳቐስ ዘኽእል ግዛዕ እውን ኣይነበረን በተለይ ሓደ ሓይሊ ክሳብ ኣዲስ ኣበባ ዝወፅእ ማለት እዩ ዋላ ኣዲስ ኣበባ ምስ ወፀ እውን እቲ ግዝያዊ ምምሕዳር ትግራይ ክልተ ግዜ ምስ ተሸመ ኣብ ክልቲኡ ግዜ ዝነበረ ናይ ግዝያዊ ምምሕዳር ትግራይ መርሒነት ነዚ ከም ዝመሰለ ዕድል ዝፈጥር ኣይነበረን ማለት እዩ ቢሮታት በቶ ተሓሳስባ በቱ ዝነበረ ናይ ቀዳማይ ግዝያዊ ምምሕዳር ተሓሳስባ ብኡ ቅፅላ ዝተገበረ ውጪስ ትውድብ ተሓሊኹ ክንቀሳቀስ ናብ ዘይኽእለሉ ደረጃ ብዘብፅሕ መልክዑ እዩ ተኸይዱ ማለት እዩ ስለዚ ሙሉ ብሙሉ ኣቕሙኻ ወዲብካ ህዝብካ ንምምራሕን ህዝብካ ንምእማንን ትመንእሰይ እውን ናብ ዘይኮነ መንገዲ ከይኣትን ትገብረሉ ዕድል ዕፁብ ገይሩ ወይ ፀኒሑ ማለት እዩ ሶ ሚድያታት እኮ ማእዝድየን ሕዚ ኮይን ተመሊሰን እኒሆ ቴሌቭዥን ትግራይ እኮ ነባር መንግስቲ ምስ ተመለሰ እኮ ሕዚ መርሓይ ተመዲቡላ ተዘይኮይኑ ኣዲስ ኣበባ እናነበረ ቴሌቭዥን ትግራይ ዝመርሕ ብዙሕ ብርክት ዝበለ በዓል ሙያ እውን ተጋገየ ዋላ ብዙሕ በዓል ሙያ ዝቃል ሶፍት ዊፅ እንተሃለዎ ግን ኣብቲ ላዕለዋይ ዘሎ ፀፍዒ ዘሎ ዝተጋገየ ሓይሊ ዝዕምፅፀሉ ኩነታት ስለ ዝነበረ ብሚድያታት ኣቢልና ክንሃንስ እውን ብኣካል ክንሃንስ እውን እቲ መንገዲ ዕርዩ ዝተፃበበን እታ ውድብ ከም ድልየታ ተንቀሳቂስካ ከይትሰርሕ ትኩረት ውድብ ንምፍራስ ትኩረት ዝገበረ ምንቅስቃስ ስለ ዝነበረ እኩል ስራሕ ተሰሪሑ ወይ ዝበሃል ኣይኮነን ኣብ ልዕሊ እዚ ተዓንትዎ ዝብለካ ዝነበርኩ ተስፋ ሒዝዎ ዝነበረ ተስፋ ንቅድሚት ኣሚትዎ ዝነበረ ተስፋ ክፅልምት እዮም ገይሮሞ ማለት እዩ ኮነ ተባሂሉ እዩ ባይ ዲዛይን እዩ ተሰሪሑ ትመንእሰይ ማለት እዩ ተስፋ ቆርፅ እዮም ገይሮሞ ማለት እዩ ሓቦ ከይሕዝ እዮም ገይሮሞ ብምግዳለይ ስዙይ ተረብሐ ከይብል እዮም ገይሮሞ እቲ ህዝቢ እውን ናብኡ ክመፅእ እዮም ብዙሕ ፅዒሮም ግን ይፈልጥ ኣይቲ ህዝቢ ተመክሮ ኣሎ ልምዲ ኣሎ ከመይ ጌርካ ምስገር ይፈልጥ እዩ እንታይ ይብልዎ ከም ዘለዎ ይርዳእ ስለ ዝነበረ እቲ ህዝቢ ከምኡ ዘይበለ ኣብቱ ሓድሽ ወለደ ግን ዕርዮም እዮም ሰሪሖም ማለት እዩ ሶ ንሕና እውን ናይ ምስራሕ ዓቕሚ ኣይረኸብናን ከም ውድብ መንግስቲ ስካይ ነበረን ብሱር እቲ ዝነበረ ግዜያዊ ምምሕዳር 3 ዓመት ሙሉ ነቲ ከም ዝመሰለ ምንቅስቃስ ዝደፍእ እዩ ዓፋር ዝነበሩ ዘጠናኽር ኣዲስ ኣበባ ዝነበሩ ዘጠናኽር ንኣዲስ ኣበባ ከይ ዘጠናኽር ዘጠቓላሉ ብዙሕ ማለት እዩ እንታይ ዶ ተዲስ ኣበባ ተኣኪቡ ዝነበረ ኮ መንግስቲ ማለት ተኣኪቡ ወይስ ንዑያ ዝብል ዘሎ ኮ መንግስቲ ማለት ምሕዝ ድማ ትግፈፉ ተለው ኣዲስ ኣበባ ውን ይግፈፉ ኢሉ ዝእውጅ ዘእውጅ ኮ መንግስቲ ማለት ፈጢርና ዝነበርና ትግራይ ማለት እዩ ሶ እዚ ብወድዓውነቱ ዘየኽእል ኢንቫይሮንመንት እዮም ፈጢሮም ብትግልዋጡ ድማ መንእሰይ ዝጋግየሎም ፖይንትስ መሪፆም ነጥብታት መሪፆም ሃመር እናገበሩ ብዙሕ ክባላሾ እዮም ገይሮም ፀኒሖም ማለት እዩ ሶ ኣይተሰርሐሉን ስለ ዝኾነ እዩ ከምኡ ዘሎ ዝብል ነገር በቲ ሓደ ወገን እዚ ክንሕዝ ክንክእል ኣለና ማለት እዩ ኣባናት ናኤል ዝበሃሉ ሰብኣይ ዕሉን ናይ ማህበረ ቅዱሳን ኣባል እዮም ነይሮም ዘም ሰብኣይ እዮም ሕዚ ኸ እድዮም ኣይኮኑን ዝብል ምንም ዘጠራጥር ነገር የብሉ ማህበረ ቅዱሳን ኣባላት ቤተ ክህነትና ስለ ዘለው ኣብ መንበረ ሰላማ ስለ ዘለው እዩ ወፂኦም ኣብ ዘይምልከቶም ዓጀውጀው ዝብሉ ዝነበሩ እንታይ ከምዚ ዝብል ኣቦ ገለት ባም ይበሉ ከምኡ ዝበሃል ነገር የለን ሰኢልካ ክንዲ ዓዲ እንዳፅደፍካ ዓዲ እንዳሓረድካ ሰቦ ኣስኬማ ስለ ዝደፍአ ኣቦ ክበሃል ይከኣል ፀልዩ ከድሕነካ ይኽእል ንሽፍታ እዚኣቶም ሸፋት እዮም
ኣባናትና ኢሉ ወፂኦም ክዛረቡ ከለው ኣይምልከቶምን ባይዘወይ ኣብ ዘይምልከቶም እዮም ዝሕምዝቑ ነይሮም ሓሶት ከዓ እዩ እንድግዛዕ ዝኾን ኣስኬማ ብርእስኻ ከደፊእኻ ክትሕሱ ከለኻ መስቀል ሒዝካ መስቀለ ክርስቶስ ሒዝካ ክትሕሱ ከለኻ ነውሪ እዩ ሽምግልና ዝበሃል ነገር የለ ሕጊ ትግራይ ይዳንዮ ኣብ ትግራይ ንዘሎ ትካል ኩሉ እዚ ሕጊ ሕጊ ዓለም እዩ እኽዎ ዘይባረርክዎ ዝብል ዝነበረ ሰብኣይ ሕዚ ወዲ ወረደ ምስ ዲፕሎማሰኛታት ከይራኸብ ምስ ኣምባሳደራት ከይራኸብ ዓጊቶሞ ዝብል ፅሑፍ እዩ ፅሒፉ ዘሎ ብተወሳኺ ህዝቢ ዝዓግት ፀቢብ ጉጅለ እዩ ይብሎ ንሕወሓት ካብኡ ማሲንጋ ንኩሉ ክፋል ማሕበረሰብ ናይ ትግራይ ብምርካብ ሰላም ንከምፅእ ዝገብሮ ዘሎ የድንቕ ንፖለቲካ ረብሓኦም ክብሉ ህዝቢ ዝዓግቱ ዘይረብሕ ጫፍ ዝረገፀ ፖለቲካዊ ቁማር ፖለቲካዊ ጠላዕ ዝፃወቱ ዘለው ግን ቁም ነገር ክሰርሑ እዮም ኢለ ኣይኣምንን ህዝቢ ዓጊትካ ምንም ጥቕሚ ኣይመፅን ጀነራል ታደሰ ብኣካል ከይራኸብ ምስ ማሲንጋ ዓፅዮሞ እዮም እዚ ግን ኣይገረመንን ህዝቢ ስለ ዝዓፁ ኣይገረመንን ይብል ጌታቸው እዩ ዝብል ዘሎ ክጅምር ከሎ ጌታቸው ንወዲ ወረደ ድምፂ ክኾነ ከሎ ካብ ምርኣይ ንላዕሊ ዘስሓቅ የለን ምክንያቱ ጌታቸው እኮ ካብ ምድረ ገፅ ዘየጥፋእክዎ ነዚ ሰብኣይ እዚ ኢሉ ዘይተጀሃረሉ ሚድያ ኣይነበረን ታክገብር ዳ ክረክቦ ደልይዎ ሕዚ እቲ ጉዳይ ሓቂ ድዩ ኣይኮነን ናብ ዝብል ኣይኮነን ዝኸድ ዘለኹ ንሱ ክነግረኩም እዩ እንታይ ክገብር ጌታ ንምንታይ እዛ ቃል እዚኣ ዝጥቀመላ ዘሎ ጌታቸው ሰብ ከለዓዕለሎም ዝኽእል ዋላ ንሓንቲ ሰዓት ትኹን ሕዚ ትማሊ ፅሒፍዋ ለማዓንቲ ደየቃልዕ ኣለኹን ለማዓንቲ የቃልዕ ኣለኹ እታ ጉዳይ ክትቃልዓ እያ ሓቀየና እዩ ዝብል ክነግረኩም እየ ካብ ትማሊ ናብ ሎማዓንቲ እያታ ፖለቲኮ ካብዚኣ ንላዕሊ ክትከደ ይትኽእል ካብ ትማሊ ናብ ሎማዓንቲ እተብልዖ ድራሩ እተምፃሉ ጉዳይ ስለ ዝኾነ ዝሰርሕ ዘሎ ካብ ወፃኢ ጌታቸው ካሊእ ኣለባ የብሉ ኣለባ ዘይብሉ ጥቕሚ ዘይብሉ ሰብ ጥቕሚ ዘይብሉ ፖለቲከኛ እዩ ጌታቸው ተዋረደ ተቃልዐ እውን እዩ ስለዚ በዚ ደረጃ ንርአዩ እቶም ናይ ጌታቸው ዘረባ ናይ ጌታቸው ዝኾነት ፖስት ኣልዕል ኣቢሎም ብናታቶም ማኒፕሌት ገይሮም ዘቕምጡ እንታይ ኢሎም ኣቕሚጦም ኣሎ ናይ ስልጣን ሽኩት ኣብ ትግራይ ይረአሉ ይብሉ ጌታቸው ዝመስል ፖለቲከኛ ምስ ናይ ሕወሓት ከምዚ ዝባልዓሉ ዘሎ ኣብ ሕወሓት ኣባዕሎም ናይ ስልጣን ሽኩት ስለ ዘሎ ይብሉ ጌታቸው ናይ ሕወሓት በዓል ስልጣን ኣይኮነን ናይ ትግራይ በዓል ስልጣን ኣይኮነን ናይ ኢትዮጵያ ናይ ብልፅግና በዓል ስልጣን እዩ ናይ ብልፅግና ተልእኮ እዩ ዝገብር ዘሎ ስለዚ ናይ ብልፅግና ሚኒስትር ጌታቸው ረዳ ዝተዛረቦ ንሕወሓት ኣይምልከትን ነዚኦም መልሶም እሱ እዩ ነንባዕሎም ምውንጅጃል ጀሚሮም ጌታቸውን ሕወሓትን ናይ ሕወሓት መራሕትን ጌታቸውን ናይ ሕወሓት መራሒ ይገብርዎ እሞ ነንባዕሎም ምውንጅጃል ጀሚሮም ይብሉ እዚዩ ኣብዚ ሓበሻ ተፃሓፈ እውን ክትርኢ ትኽእል እዮም እና እንታይ ማለት ነንባዕሎም መነመን ጌታቸው እኮ ልክዕ ከም ኣብይ ኣሕመድ ከምቶም ካልኦት ናይ ኣብይ ኣሕመድ ሚኒስትራት ሚኒስትር ናይ ኣብይ ኣሕመድ እዩ ሚኒስትር ናይ ኢትዮጵያ እዩ ምስ ትግራይ ዘራኽብ ነገር ይብሉ ትግራይ ስለ ዝተወለደ ትግራዋይ እዩ ኢልካ ክውሰደ ይኽእልን ወይ ተቃላሳይ ትግራይ ኢልካ ክውሰደ ይኽእልን ዓጀውጀው ይብል እዩ ለይትን ቀትርን ንባዕሉ ነታ ምሕደሪት ነብሲ ነታ ዝበልዓን ነታ ሰትያን ሰን ከይተርፍኦ ያታ ጉያ እምበር ጌታቸው ካሊእ ረብሓን ትግራይ ሒዝላ ክመፅእ ዝሰርሕ ዘሎ ዝብል ሓሳብ ዘለዎ እንተሃልዩ ተጋጊሎ ማለት እዩ ዲፕሎማስያዊ ምንቅስቃስ ዘተኣጓጉል እዩ ኢሉ ጌታቸው ተዛሪቡ ኣሎ ንወዲ ወረደ ማሲንጋ ንኸይረኽቦ ዝገበረሉ ዲፕሎማስያዊ ምንቅስቃስ ናይ ትግራይ ዘዳኽም እዩ ይብል ዲፕሎማስያዊ ምንቅስቃስ ትግራይ ክደምቕስ ጌታቸው ይሓስበሎ እዩ ዝብለና ዘሎ እዚኦም ናይ ኢትዮጵያ ሚድያታት ዝብልዎ ዘለዉ ጌታቸው እውን ንትግራይ ዝሓለየ መሲሉስ ሚኒስትር ብልፅግና ኮይኑ ሚኒስትር ናይ ኢትዮጵያ ኮይኑስ ንትግራይ ዝሓለየ መሲሉ ዲፕሎማስያዊ ምንቅስቃስ ትግራይ ከይዳኸም ከምዚዩ እንተዘይገብሩ ይሓይሽ ኢሉ ዝመኽረና ዝመኽረሉ ግዜ ኢና ኔና ማለት እዩ ስለዚ እቲ ዋና ነቶም ከምዚ ገይሮም ኣናላይዝ ገይሮም ዘቕምፁ ዘለው እውን ኣብ ትግራይ ጌታቸው ረዳ ዝበሃል በዓል ስልጣን የብልና ምስ ፀላኢ ወጊኑ ዓዱ ዝበልዕ ህዝቡ ዘጥፍእ ናይ ፀላኢ መሳርሒ ዝኾነ ናይ ፀላኢ ሚኒስትር ጌታቸው ረዳ ዝበሃል ግን ኣሎ ንሱ እንተኾንኩም ትዛረቡ ምስ ትግራይ ምስ ሕወሓት ዘራኽብ የብሉን ዝብል መልሲ ይወሃቦም ንጌታቸው ረዳ
ስለ ወዲ ወረደ ይኹን ስለ ህዝቢ ትግራይ ንምሕላይ ትግራዋይ ምዃን የድሊ እዩ ዝብል መልሲ እኹል ትግራዋይ ምዃን የድሊ ስለዚ ትግራዋይ እንተኮንካ ከዓ ኣፍታ ቃልሲ ናይ ትግራይ ምስማር የድሊ እዚ ካብዚኣ ዝወፀ ኩሉ ንትግራዋይነት ይኹን ንሓደ ትግራዋይ መራሒ ተቆርቂረሉ ኣለኹ ክብለ ይኽእልን በዚኡ ኣደብ ይሓዝ ወዲ ወረደ ግን ተዓጊቱ ድዩ እዩ ዝዘረባ ማሲንጋ ሕዚ ክመፅእ ከሎ ንወዲ ወረደ ክረክብ ዝበሃል ምንም ዕላማ አይኖረን ፕላን አይኖረን ካበይ ምፅዎ ጌታቸው ዳ ወዲ ወረደ ንክረክብ ዝበሃል ኣብ ፕላን የተሓዘ ማሲንጋ ኣብ ፕላን እንድሕር ዘይትሒዙ ካበይ ዳ የምፅዎ እቲ ጉዳይ እንታይ ይመስለኩም ንእሽትለን ዝመስል ነገር ዋላ ናይ ሰዓታት ታናይ ኣብይ ኣሕመድ ባዕሉ ጌታቸው ዝነገረና ዝነበረ ናይ ኣብይ ኣሕመድ ፕሪንሲፕል እንድያ ዝኽተሉ ዘሎ ዋላ ንሓንቲ ሰዓት ትፀንሕ ናይ ሓሶት ፕሮፓጋንዳ እንተሃልያ ንሳ ይዛረብዋ እዚኣ ይዛረቡ እሞ በቃ ሓቀም ሲሎም ናይ ሚድያ በዝሒ ስለ ዘሎ ዋዕ ኣቢሎም ካብኡ ንሕና ስቕ ስለ ንብል ክላ ዞም ሓሰውቲ እዚ ዳ ዘይኮነ ኢልካስ ንባዕልኻ ንውሽጥኻ ነጌርካዮ ስቕ ስለትብል እዚኣ ስለ ዝፈልጡ ኦረድ ነዚኣ ክጥቀሙላ እዮም ዝኸዱ እዚኣ ይጥቀም ዘሎ ጌታቸው እታ ስልቲ ናይ ኣብይ ኣሕመድ ስልቲ ስለ ዝኾነት ማለት እዩ ወዲ ወረደ ንክረክብ ፕላን ኣይነበሮን እንታይ እዮም ዝብሉ ድምፂ ነደታትናን ንሃይማኖት ኣቦታትን ንተጋደልትን ነቲ ሽየጥ ዘሎ እዮም ዝብልዎ ንተጋደልቲ ነዚኦም ክንኮን ኢና ፍትሒ ነዚኦም ፍትሒ ነደታት ትግራይ ነተን ኣብ ዝኾነት ከባቢ ካሜራ ይቕምጡ እሞ ኣደታት ከም ዝተኾነ ኣለኽን ኢሎም ኣደናጊፆም ነተን ኣደታት ዝቐርፅዎን ቪድዮታት ነዚአን ሒዞም ፍትሒ ነደታት ይብሉ ኣደ ከም ዘይፀፍዑ ኣደ ከም ዘይዋረዱ ትማል እውን ከም ዝበልና ግን ሎሚ እስኪ ዲቴይል ንርአዩ እቲ ዕላማ እቲ ሓደ ፃውዒት ግልፂ ፃውዒት ተገበረሉ እዩ ፃድቃን ባዕሉ ፃውዒት ዝገበረሉ እዩ ናይ ፃድቃን ጉጅለ ዝበሃል ከም ጉጅለ ፃውዒት ዝገበረሉ እዩ መከላከያ ወይ ፌደራል መንግስቲ ቀልጢፉ ንትግራይ ኣትዩ ሕጊ የኽብር እዩ ዝብል እቲ ሓደ ጭርሖኦም እዚ እቲ ዕላማት ፃውዒት ሓደ ፃውዒቶም መከላከያ ቀልጢፉ ናብ ትግራይ ኣትዩ ሕጊ የኽብር እያ ትብል እቲ ናይ መጀመርያ ፃውዒቶም እዚ ብርግፅ ፅንሕ ኢልና እነቕርቦ መንግስቲ ትግራይ እውን ሓያል መጠንቀቕታ ይብሉ ነዚዩ እቲ መጠንቀቕታ ብምንታይ ክድገፍ ዘለዎ ዝብል ፀኒሐ ከይርስዖ ኣርካይቭ ግበሩ ቪድዮታት ኣርካይቭ ይገበሩ ጭርሖታት ኣርካይቭ ይገበሩ እቶም መወልቲ ኢልና ነውፆም ዘለና ኣርካይቭ ይገበሩ ኣብ ናህና ኣርካይቭ ክቕመጥ እዩ ኣብ ናይ መንግስቲ ኣርካይቭ እውን ክቕመጥ ክእል ኣሎ ስለዚ ተውፅዎ ዘሎ መጠንቀቕታት መንግስቲ ትግራይ ነቶም ዘሳልጡ ነዚ ዘሳስዩ ዘለው ዘተሓባብሩ ዘለው ፀኒሕና ንሪኦ እዚዩ ምስቲ ዝገብርዎ ዘለውን መራሕቲ ናይቲ ጉዳይን ኣርካይቭ ይገበር ዝብል ከቕምጥ ደሊ ፀኒሐ ከልዕለ ግን እቲ ናይ መጀመርያ ዓላማ መከላከያ ምፅዋዕ ቃል ብቃል ክትርእይዎ ኢኹም መከላከያ ሰራዊት ናይ ኢትዮጵያ ሰራዊት ናይ ፌደራል መንግስቲ ቀልጢፉ ንትግራይ ኣቲ ሕጊ የኽብር እያ ትብል ዘይረሪኢኹም ሕወሓት እያ ሓደጋ ኮይናቶ ንህዝቢ ትግራይስ እቶም ጁንታ ቀበርኒ ኢሎም ወዲ 6 ዓመት ዝቐበሩ ባዕሎም ብዝተዛረብዎ እተን ነደታት ትግራይ ፍቆደ በረኻ ኣሲሮም ዝደፈሩን በተረሳሐ እምርኦም ናብቲ ቅዱስ ማህፀን ተኣምረ ፈጣሪ ዝረኣየሉ ርስሓት ዝእተው ረስሓት ኣትዮም ሕጊ የኽብሩ ኢሎም ፃውዒት ይገብሩ ስለዚ መከላከያ ይእቶም ሞ ሕጊ የኽብር ኣትዩ ሕጊ የኽብር ይብሉ ፌደራል መንግስቲ ኣትዩ ሕጊ የኽብር ይብሉ ማለት ኣብይ ኣሕመድ ኣቲስ ኣብይ ኣሕመድ ካብ ደብረ ፅዮን እያ በሊፅዎ ኣብይ ኣሕመድ ካብ ኣለም ካብ ኣማኒኤል እያ በሊፅዎስ ንህዝቢ ትግራይ ኣብይ ኣሕመድ ኣትዩ ሕጊ ከኽብር ወይ ብርሃኑ ጁላ ካብ ፍስሓ ማንጅስ ቀሪብዎ ወይ ጌታቸው ጉዲና ካብ ተወልደ ዕንበብ ቀሪብዎስ በዓል ጌታቸው ጉዲና በዓል ብርሃኑ ጁላ በዓል ኣብይ ኣሕመድ ኣትዮም ሕጊ ከኽብሩሉ ንህዝቢ ትግራይ ዝፅውዕ ሰልፊ እዩ ትግራዋይ ዘበለ ትግራዋይ ጥራሕ ኣይኮነን ንህዝቢ ትግራይ የቁርቆርየ መቃልስ ህዝቢ ትግራይ ዝብል ኩሉ ታ ሰልፊ ምስ ወፀት ምኹናን ዓለም ክፈልጣ ምግባር ከምዚ ዝበሉ ልኡኻት ኣብይ ኣሕመድ እዚ እንተሎ ተጋሩ ገዚኡ ነንባዕሉ እንዳበታተነ ዝኸድ ከም ዘሎ እቲ እኩይ ምግባር ናይዞም
ረሳሓት እዚኦም ከዓ ርስሓት ምዃኑ ብተግባር ክቃለሶ ክኽእል ኣለዎ እዩ ሓደ ካልኣይ እቲ ጉጅለ ቀልጢፉ ካብ ልዕሊ ህዝቢ ትግራይ ይተኣለ እዩ ዝብል ጉጅለ ዝብሎ ዘሎ ንመን እዩ ንሕወሓት ሕወሓት ካብ ልዕሊ ህዝቢ ትግራይ ይተኣለ ዝብለና ዘሎስ ብልፅግና እዩ ብመን ኣቢሉ ብጻድቃን ኣቢሉ ብጌታቸው ኣቢሉ ንሶም ብዝወደውዎም ኮራኹር ኣቢሉ ማለት ስቂሉ ዘመን ተገላቢጦሽ እንዲና ንርኢ ዘለና እቲ ጉጅለ ቀልጢፉ ካብ ልዕሊ ህዝቢ ትግራይ ይተኣለ ይብል ህዝቢ ትግራይ ካብ ህዝቢ ትግራይ ይተኣለ ማለት እዩ ወይ ትግራይ ክንውንና ስለ እንደሊ ኩሉ ግዜ እውን ነልዕሎ ታሪክ ትግራይ ቅርሲ ትግራይ ክንውንን ስለ እንደሊ ንትግራዋይ ልዕሊ ቸቸ ክንብሎ ስለ እንደሊ ሕወሓት ዝበሃል ይተኣለ ንምንታይ ሕወሓት ዝበሃል እቲ ዝፈልጦም ፓርቲ እዩ ንዕኦም ዝፈልጦም ንዕኦም ዝምክቶም ዓቕሚ ዘለዎ ፖለቲካሊ ይኾነ ብሚሊተሪ ደረጃ ክምክቶም ዝኽእል ፍጹም ዘይሕልፎም ፓርቲ እንተሃሊ ሕወሓት ስለ ዝኾነ ሕወሓት ይተኣለ ይብለካ ሕወሓት ተዘይተኣልዩ ክኣቶ ይኽእልን እያ ሕወሓት ተዘይተኣልዩ ኣደ ትግራይ ደጊሙ ክደፍራ ይኽእልን እያ ሕዚ ንኸድ ዘለና መሬትና ክነምልስ ላዕላውነትና ክነኽብር ትግራዋይነትና ክንዕንብብ ስለ ዝኾነ ትግራዋይነት ከይዕንብብ እንተኮይኑ ዕላማ ትግራዋይ ከይሳኽ እንተኮይኑ ሕወሓት ዝበሃል ክእል ኣለዎ እዚ እዩ ዝብለካ ዘሎ ስለዚ እቲ ጉጅለ ቀልጢፉ ካብ ልዕሊ ህዝቢ ትግራይ ይተኣለ ዝብል እውን ሒዞም ኣለዎ ነዚዩ መልሱ ቀሊል ተቀዳማይቱ ፌደራል መንግስቲ እቶ መከላከያ ኣቲ ቀልጢፉ ሕጊ የኽብር ዝብል ዘሎ ሕጊ የኽብር ማለት ካሊእ ተወሳኺ መሬት ምቁርማም ማለት ሕጊ ከኽብር ኢሉ ኣትዩ እንታይ ገይርና ንፈልጦ ኢና ስለዚ ሕጊ ከኽብር እየ ኢሉ እንተኣትዩ ተመሊሱ እንታይ ክገብረና ንፈልጦ ኢና 40% መሬትና ሕጊ ከኽቢረ ኢሉ እዩ ሒዝዎ ዘሎ ነታ ዝተረፈ 60% እውን ይውሰዳ ማለቶም እዮም ኦኬ ህፃውንቲ ቀቲሉ ነቶም ዝተረፉ ህፃውንቲ እውን ይወዳእ እዮም ማለቶም እዮም ኣደታት ደፊሮም ነተን ዘይተደፈረ ኣደታት እውን ይድፈረን ማለቶም እዮም ኣቦታት ቀቲሎም ነቶም ዝተረፉ ኣቦታት እውን ይወዳእ እዮም ማለቶም እዮም መናእሰይና ወዲኦም ነቶም ዝተረፉ መናእሰይና እውን ይወዳእ እዮም ማለቶም እዮም ትግራይ ሓመዳ እንተይተረፈ ኣትክልታ እንተይተረፈ እንስሳታ እንተይተረፈ ዋጋ ከፊሎም እዮም ኣብ ትግራይ ዝነበረት ፋብሪካ ተላሒሳ ከይዳ እያ ተንተረፋ ናይ ግለሰባት ገዛውቲ እውን እንተሃልየን ተጓሒፈን ክኸዳ ኣለውን ማለቶም እዩ እዚ ክርዳእና ክኽእል ኣለዎ ፍጹም ከዓ ዘይኸውን እዩ ሕዚ ካልኣይ ክንግራህ ይንኽእልን ታዝነጥሳ ዘወሰድዋ መሬትና ክነምልስ ደኣ እምበር ካሊእ መሬት ክንህብ ንኽእል ኣይኮንናን ትግራዋይ ክንዱ ዝኣክል ዓሻ ኣይኮነን ዋይዝ እዩ ንቑሕ እዩ እቲ ማሕበረሰብ መሪሕነቱ ተሰላችዩ መሪሕነቱ ተታሊሉ ተዳኺሙ ነይሩ ሕዚ ግን ደኸመ ብዘይ ካብ መቐለ ትወፁ ተለዉ ዓበይቲ ቻናጡ ሒዞም ቱሪስት መሲሎም እዮም ኣሉላ ኣባነጋ ቅፃዕ ዘርእይዎ ሰሚት ምስ ከዱ ከ እንታይ እዮም ዝኾኑ ዘርእይዎ ዘሎ ኣብ ፍቓዱ ፅርግያ ተበቲኖም ደቂሶም የርእይዎም ማለት እዩ ብዙሕ ጉድ እዮም ተጀሚሩ ዝኒ ማለት እዩ በሊዑ ክሓድር ኣይከኣለን እያ ሳዕንካ ዘይብልካ ኣቦኻ ሃፍታም እነኻ ሃፍታም ሓውካ ቤተሰብካ ዝብላዕ ስተ ዘይሰኣንካ ካብዚ ዘሊልካ ከድካ ዶ ናብ ኣዲስ ኣበባ ናብ ልመና እቶ እዩ ውርዲት ኮ እዩ ሰበይትካ ገዲፍካ ወይ ሰብኣያ ገዲፍካ ኣቦኻ ይንኻ ገዲፍካ ውላድካ ገዲፍካ ወለድካ ገዲፍካ እሞ ብዘይረብሕ ፖለቲካ ተሸዊድካ ዶ ይኽየድ ናይ ትግራዋይ ባህሪ ኣብ ዝኾነ ግዜ ናይ ትግራዋይ ባህሪ ዘይኮነ ልምዲ ዘይኮነ መግለፂ ትግራዋይ ዘይኮነ ሕዚ ይካየድ ኣሎ ማለት እዩ